እዚ ከምዚ ኢሉ እንከሎ፣ ብትካል ምስልጣን መምሃራን ኣስመራ፣ TTI፣ ዝፍለጥ ዝነበረ ኮሚዩኒቲ ኮሌጅ ትምህርቲ ኣስመራ ሎሚ 600 ሕጹያት መምሃራን ኣመሪቑ። ወኪል ኤሪና ኣብ ዞባ ማእከል ኣብሳር ተወልደ ጸብጻብ ኣለዋ። ኮሚዩኒቲ ኮሌጅ ትምህርቲ ኣስመራ ንሓደ ዓመት ዘሰልጠኖም 173 ደቂ ኣንስትዮ ዝርከብኦም 600 ሕጹያት መምህራን ብ6 ሓምለ ብሰርቲፊኬት ኣመሪቑ። ኣብቲ ናይ ምምራቕ ስነ ስርዓት ዳይሬክተር ናይቲ ኮሌጅ ኣቶ ኣለም ገብረቃል ኣብ ዘስምዖ ቃል፣ ትምህርቲ መሰረት ኩሉ ምዕባለ ብምዃኑ መንግስቲ ቀዳምነት ሂቡ ይሰርሓሉ ስለ ዘሎ፣ ሎሚ ኣብ ኩሉ ገጠራትን ርሑቕ ከባቢታትን ኣብያተ ትምህርቲ ከም ዝተዋደደ ጠቒሱ፣ ኮሚዩኒቲ ኮሌጅ ትምህርቲ ኣስመራ ድማ ነቲ ምስ ምስፋሕ ኣብያተ ትምህርቲ ዘድሊ ጠለብ መምህራን ንምምላእ ሓያል ጻዕሪ የካይድ ከም ዘሎ ገሊጹ። እቲ ኮሚዩኒቲ ኣብ ዝመጽእ ዓመተ ትምህርቲ ብዲፕሎማ ከመርቕ ምዃኑ ዝገለጸ ኣቶ ኣለም፣ መምህር ንሕብረተሰብ ዘማእዝን ስለ ዝኾነ፣ ብኡ መጠን እቲ ሞያ ክቡር ከም ዝኾነ ብምሕባር፣ ተመረቕቲ ብዝያዳ ጻዕሪ ዓቕሞም ከዕብዩን ኣብ ሕብረተሰብ ኣርኣያ ኩሉ ሰናይ ብምዃን ብተወፋይነት ከገልግሉን ሞያውን ዜግነታውን ሓላፍነቶም ክትግብሩን ኣዘኻኺሩ። ኣቶ ኣለም ኣብ መወዳእታ፣ ካብቶም ምሩቓት እቶም 23 ብቋንቋ ዓረብ ዝሰልጠኑ ምዃኖም፣ እዚ ድማ ኣብ መምህራን ቋንቋ ዓረብ ክረአ ንዝጸንሐ ሕጽረት ብመጠኑ ዘቃልል ከም ዝኸውን ጽኑዕ እምነቱ ገሊጹ። ኣብ ሚኒስትሪ ትምህርቲ ዋና ዳይሬክተር ክፍሊ ምርምርን ምምዕባል ዓቕሚ ሰብን ኣቶ ጴጥሮስ ሃይለማርያም ብግዲኡ፣ ትምህርቲ መሰረት ኩሉ መዳያዊ ዕቤት፣ መሰረት ትምህርቲ ድማ ኣብ ህላወ ብቑዕን ትጉህን መምህር ስለ ዝምርኮስ፣ ዓቕሚ መምህራን ብዓይነትን ብዝሕን ንምብራኽ ሓያል ጻዕሪ ይካየድ ከም ዘሎ ብምምልካት፣ ተመረቕቲ ረዚን ሓላፍነት ይስከሙ ምህላዎም ተገንዚቦም፣ ሞያዊ ሓላፍነቶም ብተወፋይነት ክፍጽሙ ተላብዮም። ተካእቲ ወለዶታት ኣብ ምኹስኳስ ኣበርቲዕና ክንሰርሕ ቃል ንኣቱ ዝበለ ወኪል ተመረቕቲ፣ ትምህርቲ ብዓይነት ንምቕያር ኣብ ዝስርሓሉ ዘሎ እዋን ምምራቖም ዝያዳ ሓላፍነት ከም ዘሰክሞም ብምሕባር፣ ብውፉይ ስራሕ ንዘምሃሮም ህዝብን መንግስትን ከም ዝኽሕሱ ኣረጋጊጹ። ተመረቕቲ ንኤሪና ብዝሃብዎ ርእይቶ፣ ብግብርን ክልሰ ሓሳብን ዝቐሰምዎ ትምህርቲ ምስ ጻዕሪ መምህራኖምን ኣለይቶምን ተደሚሩ ኣብ ብቕዓቶም ልዑል ኣስተዋጽኦ ከም ዘለዎ ብምምልካት፣ ዓቕሞም እናማዕበሉ ንንኣሽቱ ኣሕዋቶም ብፍልጠት ክሃንጹ ድሉዋት ምህላዎም ኣረጋጊጾም። ብቐንዱሲ መምህር ምዃን፣ ስድራ ቤት ኮንካሲ ንህጻናት ምህናጽ ማለት እዩ። ንህጻናት ብጽቡቕ ክዓብዩ፣ እቲ ጽቡቕ ዲስፕሊን ገይሮም፣ ድሓር ከኣ ተመሪቖም ዲስፕሊኖም ከማና ከኣ ጻምኦም ክረኽቡ ከኣ ጽቡቕ ጌርና ክንመርሖም ማለት እዩ። ንሕና መምሃራን፣ ተምሃሮና ምስ መሃርና፣ እቲ ዝተምሃረ ተምሃራይ ከኣ ትምህርቱ ወዲኡ፣ ስርሑ ሰሪሑ፣ ሃገሩ ክሃንጽ ከሎ፣ ከምኡ እውን ወለዱ ከሐጉስ ከሎ፣ እዚ ከኣ እቲ ናይ ስራሕ መምህር ክኸውን ኣለዎ ማለት እዩ። ብዙሕ ሓላፍነት ኣለዎ መምህር ምዃን፣ ንሃገር ንምውሓስ ብዙሕ ተራ ይጻወት። ብፍላይ መምህር እንድሕር ተማሂሩ ነቶም ተምሃሮ ብዙሕ ከቕስሞም ይኽእል፣ ነቶም ንሕብረተሰብ ከኣ ብዙሕ ክፈልጥ ይኽእል።